ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 12 24 54 ከምኡውን 12 24 74 እትሳተፍሉ መደብ መልሲ ኣብ መስመር ተዳልዩ ኣሎ። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ደሓን ዶ? ከመይ ኢላ? ግርም ግርም፣ መን ክብል? ክብሮም። ክብሮም መን? ክብሮም መንግስታት። ካበይ ኢኻ ክብሮም? ካብ ጋሕቴላይ። ጋሕቴላይ። ኣዎ። ኣራይ ክብሮም፣ ቀዳማይ ደዋሊ ኢኻ። ጽቡቕ ዕድል ምነየልካ። ኣብ ቀዳማይ ደረጃ ካብ ቁፅሪ 1 ክሳብ ቁፅሪ 10 ሓንቲ ቁፅሪ ምረፅ። ቁፅሪ 7። 7። ስፖርት ክትከታተል ቀኒኻ ዶ? ኦ፣ እዚ ሻምፒዮን ኣፍሪካ ክትከታተሎ ቀኒኻ? ኤርትራ ዝተዓወተትሉ ኣብ ኬንያ ዝተኻየደ? ኦ፣ እከታተሎ ቀኒየ። ጽቡቕ፣ ምስኣ ምትእስሳር ዘለዋ እንድያ ክትምልሳ ተስፋ ግብር። ክንሪኣ ኢና ታሕቶ። ኣብ ናይ ትሕቲ 23 ዓመት ደቂ ኣንስትዮ ናይ ጽርግያ ውድድር ሻምፒዮን ኣፍሪቃ 2024 ወርቂ መዳልያ ዝዓተረት ኤርትራዊት ተቐዳዳሚት መን ትበሃል? ኣለኻ ዶ ክብሮም? ኦ፣ ኣለኹ፣ ኣለኹ። ሰሚዕኻኒ? ኦ፣ ሰሚዐካ። ጀምዓ ኣለዉ እንዲ፣ ናብ ጀምዓ ወሪድና ኣለና፣ ሰሚዐ። ኣራይ። ክብሮም? ኣቤት። ኣለኻ ዶ? ኦ፣ ኣለኹ፣ ሰማዕካ ኣለኹ። ኣራይ፣ እሞ ግዜ ክንበካ ኢና፣ 20 ካልኢት ክንበካ ኢና። ኣራይ። ሽማ ጥራይ ድዩ? ሽማ? ስማ ወ፣ ስማን ስማ ኣቦኣን። ግን ደሓን ስማ ጥራሕ እንድሕር ነጊርካና እውን። እዋይ። ኣድያም ድያ ሽማታ? ኣድያም ዳዊት? ኣድያም ዳዊት? ናባይ፣ ንዓይ ዲኻ? ኦ፣ ኣድያም ዳዊት? ኣድያም ዳዊት? ቅኑዕ መልሲ። ቅኑዕ መልሲ፣ ኣድያም ዳዊት ያው። ጽቡቕ፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንኺድ። ጠዋሊ፣ ቁፅሪ 7 እወ። ቁፅሪ 7 ሕጂ እውን። ኣራይ። እዚኣ ኸ ምስ ታሪኽ ምትእስሳር ኣለዋ፣ ከም ብበልካየ። ዕግርግር ኣስመራ ተባሂሉ ኣብ ታሪኽ ዝዝከር ልዕሊ 1000 ተቐማጦ ኣስመራ ብወተሃደራት ኢትዮጵያ ዝተቐትልሉ እዋን ኣበየናይ ዓመተ ምህረት ነበረ? ሰሚዕካ ትፈልጥ ዲኻ ዕግርግር ክበሃል? እወ፣ ኣይሰማዕኩዋን። ወዲ ክንደይ ዓመት ዲኻ? ኣነ ኣብ ፖለቲካ ብዙሕ ኣየብልን እየ። ኣብዚ ናይ ታሪኽ ገለሲ ብዙሕ ኣተወስ የብለይን። ደሓን ኣለዉ እንዲዮም ጀማ? 74 ዶ? ኣይኮነን። ብኸመይ 74 ኢልካ? ብግምት ድዩ ወይስ ምስ ካልእ ነገራት ተኣሳሲርካዮ? ብኸመይ ኢኻ 74 ኢልካ? እዚ ናይ ጀምዓ እዩ፣ ናተይ ኣይኮነን፣ ይጣበ። ኣራይ፣ ኣይኮነትን። ቁሩብ ሂንት ኸ? ሂንት ዳ ብምልእታ ኣላ እታ ሂንት። ዕግርግር ኣስመራ ኢልናካ ኣለና። 1000 ተቐማጦ ኣስመራ ዝተቐትሉ እዮም ብወተሃደራት ኢትዮጵያ። 75? ቅኑዕ መልሲ። መን እዩ ዝነግረካ ዘሎ? ኦ፣ ኣሎ ሓደ ኣብዚ ኣብ ታሪኽ ዝግደስ። ኦ፣ ኦ። ኣራይ፣ ስለዚ 330 ኮይኑልካ ኣሎ። ኣራይ። ኣብ ታሪኽ ስለምንታይ ኢኻ ትግደስ? እዋ፣ ኢለ ብዙሕ ኣድቦታት የብለይን። እግደስ እንደ ግን ክሳይ ኣይኮንኩን። ስቲል ኣብኡ ዲላቴስ ኣይብልና። ሓራይ። ደሓን በል። በል ናብ ሳልሳይ ደረጃ ንኸይድ ወይስ ኣኽለና? ንኸይድ። 7፣ 7። 7 ሕጂ እውን። ስለዚ እታ ፀወታ ትፈልጣ ኢኻ? እንተ ደኣ እዚኣ መሊስካያ? 660 ክኾነልካ እዩ። ጠዋሊ። እንተ ደኣ ደይመለስካያ ግን እታ 220 የላን፣ 110 ይኸውን ማለት እዩ። ጠዋሊ፣ ጠዋሊ። ሓራይ፣ ጽሑፍ ከተንብብ ዲኻ ጋዜጣ፣ ዜና ገለ ትከታተል ዲኻ ኸ? እዎ፣ እዎ፣ እሱስ ንከታተል ኢና። ከም ትከታተል ተኾይንካ እዚኣ ክትምልሳ ኢኻ ብቐሊሉ ኢለ ሓስብ። ከም ብበልካየ ምርጫ እንድያ ሓንቲ ዕድል እያ ዘላትካ። ከም ሓሳብካ ስለዚ ግበረልና። ተጠንቂቕካ መልስ። ኣብ ፈለማ ዓመታት ናጽነት ሱታፌ ተምሃሮ ኣብ መኣዲ ትምህርቲ 168,000 ከም ዝነበረ ይፍለጥ። ኣብዚ ሕጂ እዋን ኣስታት ክንደይ ይኸውን? ሀ 350,000፣ ለ 550,000፣ ሐ 600,000፣ መ 750,000። እስከ እቲኣ ሕቶ ድገመለይ ቤቲ። ኣብ ፈለማ ዓመታት ናጽነት ሱታፌ ተምሃሮ ኣብ መኣዲ ትምህርቲ 168,000 ከም ዝነበረ ይፍለጥ። ኣብዚ ሕጂ እዋን ኣስታት ክንደይ ይኸውን? ሀ 350,000፣ ለ 550,000፣ ሐ 600,000፣ መ 750,000። ስለዚ ሓንቲ ዕድል እያ፣ ተጠንቀቕ። ዋይ፣ ሓንቲ ዳ ዘይትብለና። እዚኣ ናይ ሳልሳይ ደረጃ እንድያ፣ ብዙሕ ኣይንደፋላን ኢና ኣብዚኣ ኣብ ምጉዳል። እዋ፣ ተሓባበረና እምበር ቤት ፈለማ ኢና። ሓራይ እታ ቀዳመይቲ ኣጉዲልና ኣለና፣ ግዜ ከይንቐትል። እታ ሀ ኣጉዲልና ኣለና። 350 ኣጉዲልና ኣለና። 550 ነ? ለ ማለት ከ 550? ኣዎ። ኣይኮነትን። 750,000 እያ። ስለዚ፣ 110 ተዓዊትካ ኣለኻ። ብ446% ዕቤት ኣርእዩ ኣሎ ማለት እዩ። 750,000 ተምሃሮ እዮም ዘለዉ ኣብዚ እዋን እዚ ኣብ ኤርትራ። ሕራይ ክብሮም፣ 110 ተዓዊትካ ኣለኻ። ተሳትፎኻ ይፈለየና፣ ይቐንየልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ። መን ክብል? ፍትሒ፣ ፍትሒ። ፍትዊ? ፍትሒ። ፍትሒ። ፍትሒ መን? ፍትሒ ሙሉ ብርሃን። ሙሉ ብርሃን። ካበይ ኢኻ ፍትሒ? ካብ ዓዲ ቀይሕ። ዓዲ ቀይሕ። ካብታ ከተማ ወይስ ካብ እወ፣ ካብቲ ከተማ። ካብታ ከተማ። ሓራይ ፍትሒ፣ ኣብ ቀዳማይ ደረጃ ብዘይካ ቁፅሪ 7 ሓንቲ ቁፅሪ ምረፅ። ቁፅሪ 10። ቁፅሪ 10። ክትሰምዖ ጸኒሕካ ዲኻ ንክብሮም? እወ፣ እወ። ከመይ እሞ ነይረን እተን ሕቶታት? እተን ክልተ ንፈልጠን ጸኒሕና፣ እታ ሳልሰይቲ ግን ብግምት ኣብኡ ከሎ እቲ ዝበዝሐት ቁፅሪ ኢለ ሒዘያ ጸኒሐ እምበር ኣይፈልጣን ጸኒሐ። እታ ናይ ትምህርቲ፣ ናይ ተምሃሮ፣ ብዝሒ ተምሃሮ ብኤርትራ እወ፣ ዘሎ። ናይ ተምሃሮ። እወ። ሓራይ እሞ እተን ቀዳሞት ተዳ ትፈልጠን ጸኒሕካ፣ ሕጂ እውን ምስ ስፖርት ምትእስሳር ዘለዋ እያ እዚኣ እውን። ኣረ። ክንሪኣ ኢና። ኣብ ናይ ትሕቲ 23 ዓመት ናይ ውልቂ ናይ ግዜ ውድድር ሻምፒዮን ኣፍሪቃ 2024 መን ትበሃል? ጓል ኣንስተይቲ ዋላ? እወ፣ ጓል ኣንስተይቲ። መን ትበሃል እያ ትብል ተሓቶ ትብል ዘላ። ናይ ውልቂ? ናይ ውልቂ፣ ናይ እወ። ክሮኖሜትር ማለት ድዩ? እወ፣ እወ። እዋይ። ኣሜሪካ ናይ ውልቂ ናይ ግዜ ውድድር ሻምፒዮን ኣፍሪቃ። ኣድያም ዳዊት? ኣይኮነትን። ሓንቲ ዕድል ክበካ ዶ? ክልተ ዕድል ክበካ እየ። እስቲ ሓራይ። ጽናሕ ትጽበየና ሓራይ። ሓራይ። ክንርኢ ፍቀድ ድዩ ብዚ ናይ ስፖርት ገለ? ኣበይ ክትርኢ? ኣብዚ ናይ ስፖርት ብለካ። ክትርኢ ትኽእል ኢኻ፣ ግን ግዜ 30 ካልኢት እያ ኖ፣ ኖ፣ ዘላትካ። ድምፂ ስለ ዝገብር ኢለ እኮ እየ። ድምፂ? ጸገም የብሉን፣ ግን 30 ካሊኢት ክበካ። ኣበይ ኢኻ ክትርኢ ደሊኻ? ኣብ ኢንተርነት ኣብ ምንታይ? ቁሩብ ኣብዛ ቴሌፎን እያ። ኣብ ቴሌፎንካ ክትሪያ? እወ። ንቀዳደም፣ 30 ካሊኢት ክንበካ ኢና። እ? ኣብ 30 ካሊኢት ረኣያ። ካንተ? ኣራይ፣ ረኣያ ቀልጥፈል። ናርዶስ ጸጋይ ዶ ትኸውን? ኣይኮነትን፣ እታ ግዜ ትኸደካ ኣላ። ዳሕራይ ሓንሳብ? ሕጂ ናይ ብሓቂ 20 ካሊኢት ክንበካ ኢና። ንጅምር ኢና፣ እንተ ደኣ ከይዳ እታ ግዜ፣ ክንውድእ ኢና። ጀሚራ ኣላ። ኤልዳና በረኸት ግን? ኣይኮነትን፣ ኣይመለስካያን። ፍትሒ፣ ምስናይ ይቕሬቱ ሱዛና ፍስሃየ እያ። ካልእ ግዜ ክትዕወት ተስፋ ንገብር። የቐንየልና። ኣራይ ናብ ካልእ ደዋሊ ክንከይድ ኢና። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ። መን ክብል? ከመይ ውዒልካ? ግርም ግርም፣ መን ክብል? ኢክራም። ኢክራም። ኢክራም መን? ኢክራም ብርሃኑ። ብርሃነ? ብርሃኑ። ብርሃኑ። ካበይ ኺ ኢክራም? ካብ ኣስመራ። ኢክራም ኣብ ቀዳማይ ደረጃ ቁፅሪ 7ን 10ን ተሓቲተን እየን። ኣራይ እስከ ቁፅሪ 3። 3። ኣራይ፣ ጓል ክንደይ ዓመት ኢኺ ማለት፣ ረፈረንደም ኣርኪብክሉ ወይስ ኣየርክብክሉን? ላ፣ ላ፣ ኣየርከብኩሉን፣ 21። ብዛዕባ ረፈረንደም ክትፈልጢ ዲኺ? እወ፣ ቁሩብ ኣለኒ ፍልጠት። ረፈረንደም ተገይሩ ከም ዝነበረ ትፈልጢ ኢኺ? እወ። ኣራይ ኢክራም፣ ቁሩብ እዚኣ ዝርዝር ኣላታ። ጋዜጣ ተንብቢ ዲኺ? እወ፣ የንብብ እየ። እንተ ደኣ ተንብቢ ኮይንካ ትምልስያ፣ ምኽንያቱ ብዛዕባ ረፈረንደም፣ ሰፊሕ ተኸታታሊ ጽሑፍ ወፂኡ ቀንዩ ኣብ ጋዜጣ ሓዳስ ኤርትራ። እወ፣ እወ። ስለዚ እዛ ሕቶ እዚኣ ክትምልስያ፣ ተስፋ ገብር። ከነንብባ ኢና። ብ27 ሚያዝያ 1993 ውፅኢት ረፈረንዱም ተገሊጹ። ኤርትራ ሉዓላዊት ሃገር ምዃና ምስ ተኣወጀ፣ ሽዑ መዓልቲ ኣፍልጦ ዝሃባ ሓሙሽተ ሃገራት ነይረን። ክልተ ካብአን ጥቀሲ። ኣረይ። ኣብታ መዓልቲ እቲኣ ማለት ተረዲእኪ? እወ። ረፈረንደም ምስ ተኣወጀ፣ በብግዜኡ ድሓር ብምሉአን ሃገራት ኤርትራ ናጻ ሃገር ምዃና ኣፍልጦ ሂበን እየን። ግን ኣብታ መዓልቲ እቲኣ ሓሙሽተ ሃገራት ብኡ ንብኡ ኣፍልጦ ሂበን። ሓንሳብ እስከ ቁሩብ። ኣብታ ጋዜጣ ዲኺ ከድኪ? ሓንቲ ኢትዮጵያ ነይራ ምስሎ? ኣብታ መዓልቲ እቲኣ እያ ትብል ዘላ? እወ፣ ኢትዮጵያ ሓንቲ። ኣይኮነትን። ኣይኮነትን። ክልተ ሃገራት ጥቀስ እሞ ልክዕ ድዩ ኣይኮነን ክነግረኪ። USSR ነይራ ዶ? ራሽያ? ክንደይ ሃገራት ዕድል ክበኪ? ክንደይ ክትጠቕሲ? እዋ። ኩለን ሃገራት ከይተበፅሐን። ምረፂ እሞ ክንድዚአን ራሽያ ዕድል ነይራ ሃብኒ። ዶ? ክንድዚአን ዕድል በልኒ፣ ፅንሒ፣ ክንድዚአን ዕድል በልኒ። ኣራይ፣ ሓሙሽተ ወላ ሃብኒ። ሓሙሽተ? በዚሑ። ዋ፣ ድሓን። ኣርባዕተ። ሰለስተ እንዲ ክብል ሓሲበ፣ ግን ዋጋ ዕዳጋ። ኣራይ፣ ሓንቲ ሱዳን? ሱዳን፣ ሕራይ። ፈሊጥኪ ኣለኺ? ሱዳን። ሕጂ ክልተ ተሪፈና፣ ክልተ ሃገራት ፀውዒ፣ ካብ ክልቲአን ሓዲአን ክትረኽቢ ኣለኪ። ወይ ሰለስተ ድሓን። እዋይ፣ ሕራይ ሓንሳብ። ግዜ ክንበኪና 30 ካሊኢት። ኣራይ? ኣራይ፣ የመን ካልኣይቲ። የመን? እወ። ቅኑዕ መልሲ። ሱዳን፣ ግብፂ፣ የመን፣ ኢጣልያ፣ ኣሜሪካ እየን። እወ። ኣብታ መዓልቲ እቲኣ ኤርትራ ኣፍልጦ ሂበንኣ። ከምቲ ዝበልናዮ ድሕሪኡ ኩለን ሃገራት ኢትዮጵያ እውን ወሲኽካ ማለት እዩ። ኩለን ሃገራት ኣፍልጦ ሂበንኣ ኣብ ውድብ ሕቡራት ሃገራት ኣፍልጦ ረኺባ ሉዓላዊት ሃገር ኮይና ማለት እዩ። ሕራይ ኤክራም 110 ተዓዊትኪ ኣለኺ። እወ። ናብ ካልኣይ ደረጃ ንኺድ ወይስ? እወ፣ እወ፣ ንቐጽል። ሕራይ ንቐጽል። ኣብ ካልኣይ ደረጃ ቁጽሪ 7 ተሓቲታ እያ። ሕራይ ቁጽሪ 5። ቁጽሪ 5። ከነንብባ እዛ ሕቶ። ኢትዮጵያ ከም ሃገር እዚ ሕጂ ሒዛቶ ዘላ ናይ መወዳእታ ቅርጺ ዝሓዘት ኣብ 1948 ድሕሪ ካልኣይ ኲናት ዓለም እዩ። ኣካል ኣቢሲንያ ዘይነበረ ኣብቲ ዓመት እቲ እንግሊዝ ናብ ኢትዮጵያ ዝጸንበሮ ሰፊሕ መሬት እንታይ ተባሂሉ ይጽዋዕ? ሕራይ ሓንሳብ እስከ ቲቪ የንብባ ኣለኹ። እታ ሕቶ ተረዲኣትኪ ድያ? እወ፣ ሕጂ ኣብ ቲቪ መጺኣ ኣላ፣ የንብባ ኣለኹ። ሕራይ። እንተ ደኣ ዘይነጸረትልኪ ከነጽረልኪ እኽእል እየ። ኢትዮጵያ ከም ሃገር እዚ ሕጂ ሒዛቶ ዘላ ናይ መወዳእታ ቅርጺ ዝሓዘት ኣብ 1948 ድሕሪ ካልኣይ ኲናት ዓለም እዩ። ኣካል ኣቢሲንያ ዘይነበረ ኣብቲ ዓመት እቲ እንግሊዝ ናብ ኢትዮጵያ ዝጸንበሮ ሰፊሕ መሬት እንታይ ተባሂሉ ይጽዋዕ? እስከ ሓንሳብ ክሓተላ። ያ ግዜ። መን እዩ ብቴሌፎን ዝዛረብ ዘሎ? ብዛዕባ እዚ መደብ ድዩ ዋላ ካሊእ? ብዛዕባ ካሊእ? ኖ፣ ኖ፣ እወ። ብዛዕባ ድዩ? እወ። ኣራይ፣ ብዛዕባ ተኾይኑስ ደሓን። ኣራይ፣ ኡጋዲ? ኡጋዴን፣ እወ። ኡጋዴን። ኡጋዴን። ቅኑዕ መልሲ። ሕጂ፣ ክልል ሶማል ይበሃል ኣሎ። እወ፣ ክልል ሶማሊ፣ እወ። እዚ፣ እቲ መሬት እቲ ምስቲ ኣብዚ ሕጂ ሶማል ትበሃል ወይ ሶማልያ ትበሃል ዘላ ዝነበረ መሬት፣ ድሓር ግን እንግሊዝ ገዝኦ ስለ ዝነበረ ምስ ናይ ኢትዮጵያ ጸንቢሮሞ ማለት እዩ። ሕጂ ኣካል ኢትዮጵያ ኮይኑ ኣሎ ማለት እዩ። ሕራይ፣ 330 ኮይኑልኪ ኣሎ። ኤክራም፣ ኣኽለኪ ወይስ ንቐጽል? ጽቡቕ። ሕጂ ኣሎ ድዩ እዚ ደጋፋይ ብቴሌፎን ናብ ካልእ ዝሓትት? ኣሎ። ኣሎ። ሕራይ። ቁጽሪ 7 ተሓቲታ እያ ኣብ ሳልሳይ ደረጃ። ሕራይ። ቁጽሪ 9። ክንደይ? 9? ኦ፣ 9። ሕራይ። ጽቡቕ። እዚኣ ምርጫ እያ። ሕራይ። ምስ ታሪኽ ምትእስሳር ኣለዋ። ስለዚ ሓንቲ ዕድል እያ ዘላትኪ። ሕራይ። ጥንቀቕ ኢልኪ ክትምልሲ ኣለኪ። ቴሌፎን ክትድውሊ እንተ ደኣ ኮይንኪ ግን ነዊሕ ግዜ ኣይንህበክን ኢና። 30 ካልኢት እያ። ሕራይ? ሕራይ። ሕራይ። ከነንብባ ኢና። ኣብ ቤት ማእሰርቲ ሰምበል ስርሒት ብምፍጻም፣ እታ ሕቶ ካብ መጀመርታ ከንብበልኪ። ኣብ ሓምለ 1977 ኣሃዱታት ህዝባዊ ግንባር ኣብ ቤት ማእሰርቲ ሰምበል ስርሒት ብምፍጻም ፖለቲካውያን እሱራት ኣውጺኦም። እቶም ሽዑ ዝወጹ እሱራት ብዝሖም ክንደይ ነይሩ? ሀ 300፣ ለ 457፣ ሐ 800፣ መ 4000። 1957። ሕራይ፣ እስከ ሓንቲ ተጉድለለይ ትኽእል ፔተር? ቁሩብ ተደናጊርና። ሕራይ፣ እተን 4000 ኣጉዲልናየን ኣለና። መ። ሕራይ፣ እስከ ሓንቲ ለየለይ። ሰሚዕኻ ትፈልጢ ዲኺ ከምኡ ስርሒት ተገይሩ ከም ዝነበረ? እወ፣ እወ፣ ሰሚዐ ትፈልጥ እየ። ሓንቲ ተጉድለለይ? ኣጉዲለልኪ፣ መ ኣጉዲለያ እኮ። መ ጎዲላ? እወ። 4000 ትብል ጎዲላ። ስለዚ ካብ 300፣ 457፣ 800 ሓንቲ ክትመርጽ ኣለኪ ማለት እዩ። ኣጆኺ። ጥንቅቕ ኢልኪ መልሲ፣ ምኽንያቱ፣ 660 እያ ክትኮነልኪ። እወ፣ ካብ ሐን ካብ ለን እምበር ግን ቁሩብ ተጠራጢርና። እንታይ ንግበር? ሕራይ፣ let's try ሐ። ሐ? ሐ ዲኺ ኢልኪ? ሐ፣ ሐ፣ ሐ። ሐ፣ 300። 300? እወ። ኣይኮነትን፣ 800 እያ። Oh my God። ኣና መጀመርታ ሐ ዝበልክ መሲልኒ። ኣነ እውን። ንስኻ ደሞ ኢለ። ስለዚ፣ 110 ተዓዊት ክለኸ ኤክራም። እዋይ፣ የቐኒልና። Thank you። እቲ ቴሌፎን ዝደወለ እውን ኣመስግንልና። የቐኒልና። ኣራይ። Thank you። የቐኒልና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? ኣንጎሶም። ኣንጎሶም መን? ኪዳነ። ኣንጎሶም መን? ኣንጎሶም ኪዳነ። ኪዳነ። ካበይ ኢኻ ኣንጎሶም? ካብ ሰገነይቲ። ሰገነይቲ። ናይ ሎሚ ደወልቲ ካብ ጋሕቴላይ፣ ዓዲ ቀይሕ፣ ኣስመራ፣ ሰገነይቲ። ካብ መላእ ኤርትራ እዩ። ሓራይ ኣንጎሶም፣ ኣብ ቀዳማይ ደረጃ ቁፅሪ ምረፅ። 4። ቁፅሪ 4። ስፖርት ከመይ ኢኻ ንስኻ? ታትና ኣላ ፔተር። ናተይ ድምፂ ኣይሰምዖን ኣለኻ? ቁሩብ፣ እወ፣ ሕጂ ፅቡቅ ኣሎ። ሕጂ ደሓን ኣሎ? ኣራይ፣ ኣቕሬታ። እወ። ኣብዚ ሒለ እየ ፀኒሐ ማለት እዩ። ስፖርት ከመይ ኢኻ? ደሓን እየ። ደሓን ዲኻ? ደሓን ማለት ከመይ? እወ። ናብ ፅቡቅ ድዩ ዝዘዙ? ናብ ትከታተል ዲኻ ስፖርት? እወ፣ እወ። ሓራይ፣ በል ከም ብበልካ እየ። ኣብ ኩዕሶ እግሪ ንብሉፅ ተፃዋታይ ዝዕደል ሽልማት ባሎን ዲኦር እንተኮይኑ፣ ንብሉፅ ተቐዳዳማይ ብሽክለታ ዝዕደል ሽልማት እንታይ ይበሃል? እስከ? ሓቶ ክንደግማ? ሄሎ። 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 መርሓባ። ኣንጎሶም፣ ሰሚዕኻ እንዲኻ ታሕቶ? ሓቶ እስከ? ክደግመልካ? ክደግመልካ? ኣራይ። ኣብ ኩዕሶ እግሪ ንብሉፅ ተፃዋታይ ንብሉፅ፣ ኣራይ። ዝወሃብ ሽልማት ባሎን ዲኦር እንተኮይኑ፣ ንብሉፅ ተቐዳዳማይ ብሽክለታ ዝዕደል ሽልማት ከ እንታይ ይበሃል? ሰሚዕኻ ትፈልጥ ዲኻ ባሎን ዲኦር? ትፈልጦ ዲኻ? እወ። እወ፣ ባሎን ዲኦር ትፈልጦ ኢኻ? ናይ ብሽክለታ? ዋይ፣ ናይ ጋዜጣ ተንብብ ዲኻ? ጋዜጣስ ኣይንብብን እየ። በቃ። እዚኣ ፀገም መፅያ። ኣብ ጋዜጣ፣ ቁሩብ እዩ። ኣብ ናይ ስፖርት ምስ ስእሊ ገለ ወፂኣ ኣላው። ሂንት ቁሩብ። ቢንያም ግርማይ ካብቶም 10 ነዚ ሽልማት ተሓፅዮም ዘለዉ ሓደ እዩ ኣብ ሎም ዘበን። እወ። ተሓፂ ኣሎ? እወ። እዩ ናይ ኮኸብ ዶ ከምዚ ናይ ኮኸብ? እወ፣ እንታይ ይበሃል እያ? ነቲ እ? ብሉፅ ናይ ኮኸብ? ናይ ኮኸብ፣ ማዕረግ ከምኡ ኣለዎ መስለኒ። እሞ እንታይ እዩ ዝበሃል? እ? እንታይ እዩ ዝበሃል እያ? ባሎን ዲኦር እንተ ደኣ ትፈልጣ ኮይንካ፣ ኦ። እዚኣ ናይ ብሽክለታ ኸ ስም ኣለዋ። ባሎን ዲ ስታር ዶ? ባሎን ዲ ስታር እወ። ኣይኮነትን። እ? ኣይኮነትን ኣንጎሶም። ቁሩብ፣ ቁሩብ ሂንት ሃበና ፔተር። ዲኦር ኣላታ ሳውን፣ ኣራይ። እ? ዲኦር ኣላታ? ኣላታ እወ። እ? እታ ብቕድሚት ደላ ጥራሕ ሕጂ ርኸባ። ዲኦር ኣለዋ? እንታይ ቋንቋታት ትኽእል? ካብ ናይ ሃገርና ቋንቋታት ወፃኢ? ኣምሓርኛ። ጥልያን፣ ፍሬንች፣ ስፓኒሽ ገለ ትኽእል ዶ? እዋይ፣ እዚ እኳ ይፈልጥኒ። ኣምሓርኛ ጥራሕ ዝፍትን ካብ ዝወፃኢ። ኣራይ ማዕለሽ። ብሽክለታ ብፍሬንች እንታይ ይበሃል ኾን? እ? ብሽክለታ ሲ ብቋንቋ ፈረንሳ እንታይ ይበሃል ኾን? ብሽክለታ ብምንታይ? ንዓም በል በቃ፣ ኦሮማይ እዚኣ ኣንፈት ክህበካ እንዲ ሓሲበ ኣይመለስካያን። ኣንጎሶም ናብ ካልእ ደዋሊ ክንሰግር ኢና። ቬሎ ዲኦር እዩ ዝበሃል። 20 ሰከንድ ሃበና። ወዲና፣ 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 ይቕሬታ። 20 ሰከንድ። ኣኺላ ግዜ፣ ኣዝያ ይቕሬታ። ኣኺላ ቬሎ ዲኦር እያ ትብል። ናብ ካልእ ደዋሊ ክንሰግር ኢና ኣንጎሶም። ይቐኒልና፣ ተሳትፎኻ ኣይፈለየና። ናብ ካልእ ደዋሊ ክንሰግር። ሄሎ። ሄሎ። መርሓባ፣ መልሲ ኣብ መስመር። ሰላም፣ ከመይ ውዒልኩም? ግርም፣ መን ክብል? ዩኤል እየ። ዩኤል? ኦ። ዩኤል መን? ዩኤል ገብረ ሚካኤል። ካበይ ኢኻ ዩኤል? ካብ ጎልጅ። ካበይ? ካብ ጎልጅ። ጎልጅ። ሓራይ ዩኤል፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁፅሪ ምረፅ። ክንደይ ክንደይ ኣሎ? 1፣ 2፣ 5፣ 6፣ 8፣ 9 ኣለዋ። 6። 6። ክትሰምዖ ጸኒሕካ እዚ መደብ? ኖ፣ ኣብ መስመር ምስ ኣተኸ እየ ብቴሌቭዥን ክሪኦ። ኣሃ፣ ኣራይ። ብሽክለታ ከመይ ኢኻ ንስኻ ኸ? እዋ፣ ደሓን እዩ። ምኽንያቱ ሎሚ ብዙሕ ዝበለ ሕቶታት ናይ ስፖርት ኣውፂና ኣለና፣ ምስ ሻምፒዮን ኣፍሪቃ ብዝተኣሳሰር ማለት እዩ። ኤርትራ ዝተዓወተትሉ ሻምፒዮን ኣፍሪቃ እዩ። ስለዚ ብዙሕ ሰብ ነዚ ክከታተሎ ቀኒ ኢልና ስለ ዝሓሰብና፣ ብዙሕ ሕቶታት፣ ኣሚር ኣባልና ማለት እዩ፣ ሕቶታት ኣውፂልና። በዚ ኣጋጣሚ ነመስግኖ። ናብ እታ ሕቶ ክንሰግር ኢና። ኣብ ናይ ጁኒየር ናይ ጽርግያ ውድድር ሻምፒዮን ኣፍሪቃ 2024 ቀዳማይ ኮይኑ ዝተዓወተ ኤርትራዊ ተቐዳዳማይ መን ይበሃል? ዩኤል ሃብተኣብ ዶ ይኾን? ኬቨን ተኽለማርያም። ኬቨን ተኽለማርያም። ኬቨን ተኽለማርያም። ቅኑዕ መልሲ። ቅኑዕ መልሲ ዩኤል። 110 ተዓዊትካ ኣለኻ። ኬቨን ተኽለማርያም እዩ። ናብ ካልኣይ ደረጃ ንኺድ። ኣረ። ኣብ ካልኣይ ደረጃ እውን ቁፅሪ ምረፅ፣ ብዘይካ ቁፅሪ 5ን 7ን። ቁፅሪ 6። 6። እዚኣ ኸ ምስ ታሪክ ምትእስሳር ኣለዋ። ከመይ ኢኻ ንስኻ ኸ ምስ ታሪክ? ኣብ ምንታይ? ኣብ ታሪክ ከመይ ኢኻ ትግደስ ዶ? ደሓን ብዙሕ ኣይኮንኩን። ሓራይ በል ከነንብባ ኢና እታ ሕቶ። ኣረ። ኣብ 1940ታት ኤርትራ ናብ ሱዳንን ኢትዮጵያን ተመቓቒላ ከም ሃገር ካብ ካርታ ዓለም ክትሕከኽ ዝተሃንደሰ ውጥን ነይሩ። እንታይ ተባሂሉ ይጽዋዕ? ውጥን ቤቢን ስፖርዛ። ቅኑዕ መልሲ። መን እዮም ቤቢን ስፖርዛን? እ? ክልተ ዲፕሎማት እዮም መስለኒ። እወ፣ ቅኑዕ መልሲ። ቤቢን ናይ ብሪጣንያ፣ ስፖርዛ ድማ ናይ ጢልያን ሚኒስተራት ጉዳያት ወጻኢ እዮም ነይሮም። ይኣኽለና። ኣራይ፣ ጽቡቕ። ይኣኽለና ዶ ወይስ? ኣረ፣ ደሓን 6፣ ሳልሰይቲ 6። ጽቡቕ። ኣብ ሳልሳይ ደረጃ ቁፅሪ 6 ንሪኣ ኢና። ጽቡቕ ዕድል ምነየልካ ተስፋ ንገብር። ምርጫ እያ፣ ሓንቲ ዕድል እያ ዘላትካ። ሕራይ? የቕልሎ። የቕልሎ። ከነንብባ ኢና። ስሙ ኣብ እዋን ሰውራ ኤርትራ ዝወፀ ዜሮ ዝበሃል ቦታ ኣበየናይ ንኡስ ዞባ ይርከብ? ሀ ናቕፋ፣ ለ ኣፍዓበት፣ ሐ ቅሮራ፣ መ ገለብ፣ ሰ ሓልሓል። እስኪ ሕቶ ድገመለይ። ቴሌቭዥን የብልና። ስሙ ኣብ እዋን ሰውራ ኤርትራ ዝወፀ ዜሮ ዝበሃል ቦታ ኣበየናይ ንኡስ ዞባ ይርከብ? እንተ ደኣ ዘይበርሃትልካ ከብርሃልካ ክእል እየ፣ ከይተሃወኽካ። ሕራይ? ሀ ናቕፋ፣ ለ ኣፍዓበት፣ ሐ ቅሮራ፣ መ ገለብ፣ ሰ ሓልሓል። እስኪ እዋ፣ ቁሩብ ደኣ ሓግዘና። እንታይ ክሕግዘካ? ቁሩብ ሂንት ወይ ካብ ምርጫ ኣለየልና። ምርጫ ከኣልየልካ? ሕራይ፣ ኣፍዓበት ኣልየልካ ኣለኹ። ቃሮራ ናቕፋ፣ 0 0። ቃሮራ ናቕፋ ገለብ። ሞ ክንሓትት ዶ ክንድውል ቁሩብ ግዜ ትበና? 30 ካልኢት። 30 ካልኢት። እሺ። ስለዚ ካብ ናቕፋ፣ ቅሮራ፣ ገለብ፣ ሓልሓል ሓንቲ ክትመርፅ ኣለካ ማለት እዩ። እዛ 30 ካልኢት ምስ ጀመረት ክነግረካ እየ። ሕጂ ክትጅምር እያ። ጀሚራ ኣላ 30 ካልኢት። ገለብ ታለ። እታ መልሲ ባዕላ ተደኣ መፅያ ክትውዳእ እያ። 10 ተሪፋ ኣላ። ዓርከይ ቀልጥፍ ምረፅ ዕድልካ። ከይዳ 5። ናቕፋ። ናቕፋ ኣይኮነትን። ቅሮራ እያ። ስለዚ ዮኤል 110 ተዓዊትካ ኣለኻ። ነመስግነካ፣ የቐንየልና። ተሳትፎኻ ኣይፈለየና። ኣራይ ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መልሲ ኣብ መስመር መን ክብል? ናስር እበሃል። ናስር፣ ናስር መን? ናስር ሕጉሽ። ናስር ካበይ ኢኻ? ካብ ዓዲ፣ ካብ ድባርዋ። ድባርዋ። ሓራይ ናስር፣ ኣብ ቀዳማይ ደረጃ 1፣ 2፣ 5፣ 8፣ 9 ኣለዋ። ገጽናሕ ኣብቲ 1፣ 2፣ 5፣ 8፣ 9 ቁጽሪ ሓንቲ እየን ምረጽ። ገጽናሕ ቁጽሪ ኸሪ። ይነግረካ ኣለኹ እኮ። 1፣ 2፣ 5፣ 8፣ 9። ቁጽሪ 2። ኣራይ። ኣራይ ከነንብባ ኢና እዛ ሕቶ። ኣብ ወቕቲ ቀውዒ እዋን ምእካብ ወይ ምዕጻድ ዘራእቲ ዝሃርም ዝናብ እንታይ ይበሃል ብልምዲ? ጸያቕ። እ? ማዕጺድ። ጸያቕ ማዕጺድ። ጸያቕ ማዕጺድ ኢልካኒ ናስር? እወ። ቅኑዕ መልሲ። ስለምንታይ ጸያቕ ማዕጺድ ዝበሃል? እዚ ደኣ እሞ ፍሉጥ እንድዩ። ፍሉጥ እንድዩ። እንጀራና እናኸላእና። ወዲ ሓረስታይ ዲኻ? ኣይ፣ ኣይኮንኩን። ኣፍልጦ እዩ ዘለካ። ኣራይ ናስር፣ ጽቡቕ። ልክዕ ቅኑዕ ኣለኻ። ፍሉጥ እዩ። ጸያቕ ማዕጺድ ሲ ምብራህ እውን ተድልዮ ኣይመስለንን። ኣራይ ኣብ ካልኣይ ደረጃ ክንከይድ ኢና ወይስ ኣኽለካ? ኣይ፣ ንቐጽል። ኣራይ፣ ብዘይካ ቁጽሪ 5፣ 6፣ 7 ሓንቲ ክትመርጽ ትኽእል ኢኻ። ቁጽሪ 2። ቁጽሪ 2። እዚኣ፣ ገምጋም ናይ ቁጽሪ እንዲኻ ክትበኒ፣ ናይ 1000 ፍልልይ እንተ ደኣ ጌርካ፣ ከም ቅኑዕ መልሲ ክንሓስባ ኢና። ሕራይ ብ1000 እንድሕር ውሒድካ ወይ ብ1000 እንተ ደኣ ልዒልካ ካብቲ ቅኑዕ መልሲ ማለት እዩ። እንተ ደኣ ካብ 1000 ተፈልዩ ግን ከም መልሲ ኢና ሓስባን ኢና። ተረዳዲእና? ኣራይ። ኣራይ፣ ተሓቶ ኣንብበልካ እየ። ኣብ ዓመት ክንደይ መራኽብ ብቀይሕ ባሕሪ ይሓልፋ? የብላ። 8000። ኣይኮናን፣ ክልተ ዕድል ክውስኸካ እየ። ገምጋም ማዕበልና ባወር። ገምጋም እንድያ ታሕቲ ንባዕላ። ላዕሊ ዳ ንታሕቲ በል። ኣሃ። ሓራይ ሓንሳብ ጥራሕ ሕጂ ክነግረካ እየ፣ ድሕሪ ኣይነግረካን እየ። ሓራይ? ሓራይ። ወስኸሉ። እ? ወስኸሉ፣ ካብ 8000 ንላዕሊ። 12000። ሓንቲ ናይ መወዳእታ ዕድል። ኣይቀረብኩን ቁሩብ። እዚኣ ሕጂ ምንጋር የላን። በብቑሩብ ዳ እሞ እታ መልሲ እኒአ ክነግረካ ከምዚ ተኾይኑ ዳ። 20000። ቁኑዕ መልሲ። ካበይ ዳ ካብ 12000 ናብ 20 ነጢርካ ዳ? እንታይ ተረኽበ? እ? ብኸመይ ዳ ናብ 20000 ነቒልካ? ካብ 8000፣ 12000 ናብ 20? ግምት እንዲኻ ኢልካኒ ንግምት ኣለና እምበር። ብግምት እያ? ገለ ሰብ ኣይኮነን ሕሽኽ ኢልካ? ኦ፣ ግምት እያ። ጽቡቕ ገሚትካ። ምግማት ምግማቱ ኢልካስ ላዕሊ ገሚትካ፣ ሓቀይ። ሓራይ ናስር፣ 220 ተዓዊትካ ኣለኻ፣ 330 ኮይኑልካ ኣሎ። ናብ ሳልሳይ ደረጃ ንኺድ ተዳ ኢልካ ከመይ ይሓይሽ? ንቐጽል። ጽቡቕ፣ ኣብ ሳልሳይ ደረጃ እንተ ደኣ ተዓዊትካ 660 ክኾነልካ እዩ። 6፣ 7፣ 9 ተሓቲተን እየን። ቁጽሪ ምረጽ። ክንደይ ኣሎ? 6፣ 7፣ 9 ተሓቲተን እየን። ሰሚዕኻኒ ናስር? 2። 2፣ ሕራይ። 2። ሕራይ፣ ሕራይ ከነንብባ ኢና ዝሓቶ። ሕራይ። ኣብ እዋን መግዛእቲ ኢትዮጵያ ህዝቢ ኤርትራ ብሽክለታ ከይጥቀም ተኸልኪሉ ነይሩ። መዓስ እዋን? ስለምንታይ? ገመለይ እስከ። ኣብ እዋን መግዛእቲ ኢትዮጵያ ህዝቢ ኤርትራ ብሽክለታ ከይጥቀም ተኸልኪሉ ነይሩ። መዓስ እዋን? ስለምንታይ? ካብ ክልቲአን ሓደ እንተ ደኣ መሊስካያ፣ ከም ቁኑዕ መልሲ ክንሓስባ ኢና። ኣብ ግዜ ኢትዮጵያ። እታ ሕቶ ንጽርቲ ድያ ናስር? እስከ ቁሩብ ኣብርሃለይ። እዚኣ እኳ ከምታ ናይ ጸያቕ ማዕጺድ እያ፣ ብርህቲ እንድያ። ኣብ መግዛእቲ ኢትዮጵያ፣ መንግስቲ ኢትዮጵያ ንዝተወሰነ እዋን ኤርትራውያን ብሽክለታ ንኸይዝውሩስ ከልኪሉ ነይሩ፣ ብሽክለታ ከይዝውሩ። መዓስ እዩ ነይሩ እዚ? ስለምንታይ ከ? እታ ምኽንያት እንተ ደኣ ኣምጺኻያ ብፍላይ ጽቡቕቲ ዓመተ ምህረት ምናልባት። ይዕብልልዎ ስለ ዝነበሩ ድዮም ኤርትራውያን? ኣብ ቅድድም ብሽክለታ? ኣይኮነን። ብውሽጦም ዝቐሙ ነይሮም ክኾኑ ይኽእል እዩ፣ ግን እቲ ዝዓበየ ተቃውሞ ይገብሩ ነይሮም። ማሲ፣ ንኤርትራስ ብኡ መነጸርሲ የፍልጥዋ ስለ ዝነበሩ። ኣይኮነትን፣ ካብ ቅድድም ብሽክለታ ኣውጻያ ሓንጎልካ። ምኽንያቱ ኣብ ትሕቲ መግዛእቲ ስለ ዝነበረት ኤርትራ፣ መግዛእቲ ኢትዮጵያ ስለ ዝነበረት፣ ኤርትራውያን ተቐዳደምቲ ኣብቲ እዋን እቲ ዝነበሩ ንኢትዮጵያ ወኪሎም እዮም ዝወዳደሩ ነይሮም ኣብ ኩዕሶ እግሪ፣ ኣብ ብሽክለታን ካልእን። ስለዚ ነታ ናይ ኢትዮጵያ ስም እውን የጸውዕዋ እዮም ነይሮም። ስለዚ በንጻሩስ ይደልዩ እዮም ነይሮም እቶም ገዛእቲ ሓይልታት ኤርትራውያን ስም ከጸውዑስ ይደልዩ ነይሮም እዮም። ጸቕጢ ገብሩ ነይሮም ይኾኑ እዮም ብዝተፈላለየ መንገዲ፣ ግን ብሓፈሻስ እሱ ይኮነን ነይሩ እቲ ምኽንያት። ካብ 60 ሳብ 70 ዘሎ ግዜ። ዓመተ ምህረት ኣይኮነን። ኣብ 75። ክሳብ መዓስ? ኣብ 75 ክሳብ መዓስ? ኣብ 77። ኣይኮነን። ሓግዘና ቁሩብ። ናብታ ምኽንያት፣ እታ ምኽንያት መልሳ ዓመተ ምህረት ወይ ብንጹር ክትምልሳ ኣለካ ወይ ድማ እታ ምኽንያት ብንጹር ክትምልሳ ኣለካ። ሕጂ 75 ኢልካ ኣለኻ፣ ጽቡቕ፣ 75 ግን ስጋብ ክንደይ ልክዕ መልሳ? ሕጂ እንታይ ወርሒ ማለት ድዩ ወላ? ዓመተ ምህረት፣ ዓመተ ምህረት። ካብ 75 ክሳብ 77 ኢልካንስ ኣይኮነትን ኢለካ። ካብ 79። ክሳብ 80። እቲ ምኽንያት ድማ ኤርትራውያን ፈዳይን ብሽክለታ ተጠቒሞም እዮም ስርሒታት ዝፍጽሙ ዘለዉ ዝብል እዩ ነይሩ። ስለዚ እቲ ነቶም ፈዳይን ጠጠው ከብሉ ካብ ምሕሳብ እዮም ንብምሉኡ ህዝቢ ብሽክለታ ከልኪሎሞ። እዚ ኸዓ እቲ ህዝቢ ኸዓ ምስ ፈዳይን ኣዝዩ ይተሓባበር ከም ዝነበረ እሶም እውን እቶም ገዛእቲ እውን ይፈልጥዎ ከም ዝነበሩ እዩ ዘርእየካ። ስለዚ እንታይ ንግበራ? እንታይ ንግበራ? ደሓን እዚኣ ሓቃ ሓንቲ ዓመት እያ፣ ደሓን ማለሽ። ሓራይ፣ ናስር ተዓዊትካ ኣለኻ። 660 ኮይኑልካ ኣሎ፣ ኣይትረስዓ። ሓራይ ኣቐኒልና ተሳትፎኻ ኣይፈለየና። በዚኣ ድማ ናይ ሎሚ መደብና ክንዛዝም ኢና። ዝኸበርኩም ተኸታተልቲ ስለ ምክትታልኩም ኣዚና ነመስግን። ደሓን ቀኒ። ሄሎ፣ መርሓባ፣ ሰላም።